ሬድዮ ኤረና ናጻ ድምፂ ኤርትራውያን ዜና ብዝርዝር ኣብ ኢትዮጵያ ዝተጓሃረ ግጭታትን ምትፍናንን መልክዓቱና ተቀያየረ ኣብ ዝቕጽለሉ ዘሎ እዋን ኣብ ክልል ኣምሓራ ከተማ ባህር ዳር ናብ ልዕሊ ደገፍቲ ጋንታ ኩዕሶ እግሪ እታ ከተማ ብዝተወርወረ ቦምባ ብውሕዱ 23 ሰባት ከም ዝቆሰሉ ተገሊጹ። ደገፍቲ ናይታ ባህር ዳር ከነማ ዝተሰምየት ጋንታ ሎሚ 26 ግንቦት ምስ ጋንታ ቅዱስ ጊዮርጊስ ንምግጣም ናብ ከተማ ሃዋሳ ንትብገስ ዝነበረት ጋንታኦም ንምፍናው ትማሊ 25 ግንቦት ኣብ ሰዓታት ናይ ንጎሆ ኣብ ዝተኣኻኸብሉ እቲ ቦምባ ከም ዝተወርወሮም ንቤት ጽሕፈት ህዝባዊ ርክባታ ከተማ ብምጥቃስ መርባት ዜና ሓቢረን። ነቲ መጥቃዕቲ ዝፈጸሙ ኣካላት ዛጊት መንነቶም ኣይተፈልጠን። እዚ ከምዚ ኢሉ እንከሎ ኣብ ክልል ጋምቤላ ሰሙን እዚ ክካየድ ኣብ ዝቐነየ ግጭት ብውሕዱ 9 ሰባት ከም ዝተቐትሉን 17 ድማ ከም ዝቆሰሉን ተሓቢሩ። ህዝባዊ ርክባት ክልል ኣብ ዝሃቦ መግለጺ እቲ ግጭት ኣብ ዞባ ኖዌር ከባቢ ኢታንግ ኣብ ዝርከባ ክልተ ምሕዳራት ከም ጀመረን ድሕሪ ግን ናብ ርእሰ ከተማ ናይቲ ክልል ናብ ዝኾነት ጋምቤላ ከም ዝለሓመን ኣረጋጊጹ። ብሰንኪ እቲ ግጭት ንሳልስቲ ተዓጽዩ ዝጸንሐ ትካላት ንግድን ወሃብቲ ህዝባዊ ኣገልግሎታትን ሓይልታት ጸጥታ መንግስቲ ናብቲ ክልል ምስ ኣተው ካብ ትማሊ 25 ግንቦታት ሒዙ ንቡር ስርሑ ከም ጀመረ እቲ ቤት ጽሕፈት ኣፍሊጡ። እንተኾነ በዝሒ ግዳያት ናይቲ ጠንቁ ዛጊት ዘይተነጸረ ግጭት ካብቲ ብቤት ጽሕፈት ናይቲ ክልል ዝተዋሃበ ቆጽሪ ከም ዝዛይድን ከተማ ጋምቤላን ከባቢኡን ናብ ሙሉእ ምርግጋእን ጸጥታን ከም ዘይተመልሰን ዝተፈላለዩ ወገናት ሃገር ኣብ ማሕበራዊ ሚድያ ኣመልኪቶም። ኣብ ሶማል ብሰንኪ ደርቂ ኩናትን ዕለቕለቕን ኣብ ውሽጢ 4 ዋርሕ ኣስታት 1 ሚልዮን ህዝቢ ከም ዝተመዛበለ ሕቡራት ሃገራት ኣፍሊጡ። እቲ ትካል ኣብ ዘውፅኦ መግለጺ ኣብ ርእሰ ምምሕዳር ሶማሊላንድ ኣብ ዝተወልዐ ግጭት ካብ ባሕቲ ጥሪ ክሳብ መጀመርያ ግንቦት ኣብ ዘሎ ዋርሕ 433,000 ህዝቢ ኣባይቱን ንብረቱን ረሓርዑ ፈቐዱ ክበታተን እንከሎ ዝሓለፈ ቐንያት ዝወረደ ዝናብ ዝፈጠሩ ዕለቕለቕ ድማ ልዕሊ 408,000 ሰባት ካብ መነባብሮኦም ኣመዛቢሉ። ኣብ ርእሲ እዚ ኣብቲ ሃገር ብዝተኸስተ ደርቂ ልዕሊ 312,000 ህዝቢ ማይን መግብን ንምምእራር ከም ዝሳገመ ጸብጻብ ሕቡራት ሃገራት ኣነጺሩ። ኣብ መላእ ዞባ ቀርኒ ኣፍሪቃ ብኩናትን ባህርያዊ ሓደጋታትን ተፈጢሩ ንዘሎ ሰብኣዊ ቅልውላው ንምሕጋዝ ዝውዕል ናይ 7 ቢልዮን ዶላር ምወላ ንምውህላል ዋና ጸሓፊ ሕቡራት ሃገራት አንቶኒዮ ጉተረሽ ምስ መወልቲ ሃገራትን መሻርክትን ብ24 ግንቦት ኣብ ኒውዮርክ ዋዕላ ድሕሪ ምክያድዩ ብዝሕናይቶም ኣብዚ 4 ዋርሕ ጥራይ ካብ መነባብሮም ዝተመዛበሉ ሶማላውያን ልዕሊ 1 ሚልዮን ከም ዝበጽሐ ተጠቒሱ። ኣብ ዞባ ቀርኒ ኣፍሪቃ ብሓፈሻ ልዕሊ 43 ሚልዮን ህዝቢ ተጸባይ ረድኤት ኮይኑ ከም ዘሎ ምውሃድ ሰብኣዊ ጉዳያት ሕቡራት ሃገራት ዝሓለፈ ሰሙን ኣብ ዘውፅኦ መግለጺ ኣፍሊጡ። መብዛሕትኡ እቲ ህጹጽ ናይ ረድኤት ሓገዝ ዘድልዮ ህዝቢ ኣብ ኢትዮጵያ፣ ሶማል፣ ኬንያ ኣብዚ እዋን እዚ ድማ ሱዳን ከም ዝርከብ እዩ ዝግለጽ። መልካውያን ስርዓታት ኩናት፣ ደርቂ፣ ወራር ዕስለንበጣን ዕልቕለቕን እናተበራረዩ ግዳይ ዝገብርዎ ዘለዉ ዞባ ቀርኒ ኣፍሪቃ ሓደ ካብቲ ዘይርጉእን ዝበዝሐ ሰብኣዊ ቅልውላው ተኸሲትሉን ዘሎ ዞባታት ዓለምና እዩ። ሕቡራት ኢማራት ዓረብን ኣሜሪካን ካብ 24 ግንቦታት ሒዘን ሓበራዊ ወተሃደራዊ ልምምድ የካይዳ ከም ዘለዋ ተገሊጹ። ሚኒስተር ምክልኻል ሕቡራት ኢማራት ዓረብ ብትዊተር ኣብ ዘርግሖ ሓበሬታ እቲ ሓጺናዊ ሕብረት 19 ዝተሰምየ ልምምድ ከም መቕጸልታ ናይቲ ቀድሚኡ ዝተኻየደ ተመሳሳሊ ልምምዳት ኮይኑ ኣብ ኣገዳሲ ስርሒታት ንዝካየድ ብቕዓት ናይ ምዕባይን ሕድሕዳዊ ምትሕጋዝ ንምድልዳልን ዝዓለመ ምዃኑ ኣስሚሩሎ። ንልዕሊ ሓደ ሰሙን ክቕጽል ምዃኑ ዝተሓበረ እቲ ሓበራዊ ልምምድ ኣብ መሬት ሕቡራት ኢማራት ዓረብ ዝካየድ ዘሎ ኮይኑ ኣጋር ሰራዊት፣ ታንክታት፣ ከበድቲ ብረታትን ነፈርቲ ውግእን ዘሳተፈ እዩ። እንተኾነ ብዝሒ ካብ ክልቲኦም ወገናት ዝተሳተፈ ሓይሊ ኣይተጠቕሰን። ኣብ ሃገራት ወሽመጥ ሓደ ካብ ዓበይቲ ወተሃደራዊ ዓቕሚ ከም እትውንን እትግለጽ ሕቡራት ኢማራት ዓረብ ኣብ ዝሓለፈ ወርሒ መጋቢት እውን ምስ ኣሜሪካ ተመሳሳሊ ልምድ ኣካይደያ። ምቻይና እውን ጥቡቕ ወተሃደራዊ ምትእስሳር ንምምስራት እትሰርሕ ከም ዘላ ዝንገረላ ኢማራት በብእዋኑ ምስ ዝተፈላለያ ሃገራት ተመሳሳሊ ልምምዳት ከም እተካይድ ይፍለጥ። ዓመታዊ ወተሃደራዊ ባጀት እዛ ዓረባዊት ሃገር ልዕሊ 23 ቢልዮን ዶላር ከም ዝግመት ግሎባል ፋየር ፓወር ዝተባለ ኣብ ወተሃደራዊ ዓቕምታት ዝተፈላለያ ሃገራት መጽናዕቲ ዘካይድ መርበብ ጠቒሱ። ክቡራት ሰማዕትና ዜና ተዛዚሙሎ። ሬድዮ ኤረና ናጻ ድምፂ ኤርትራውያን